جئت يا رمضان الخير مستبقا، والقلب يشتاق دوما أنت تروينا. يا درة الكون طهر نبض خافقنا، فالجرح كب لنا فاغسل معاصينا. اللهم لك الحمد كما ينبغي لجلالك وعظيم سلطانك، والصلاة والسلام على رسول الله الأمين وعلى آله وصحبه وسلم تسليما كثيرا. أما بعد، ክቡራት ኣሕዋተይ፣ ክቡራት ኣሓተይ፣ السلام عليكم ورحمة الله وبركاته. እዚ ሒዝናዮ ዘለና እዚ ቅንያት እዚ ብዛዕባ ፊቅህ ስያም። እንሆ ሎማዓንቲ ራብዓይ ክፋል በጺሕና። وبفضل الله عز وجل ኣብቲ ዝሓለፈ ክፋል ብዛዕባ ናይ ሙፍሲዳት ናይ ስያም ወሲድና ኔርና። ሎማዓንቲ እውን እንሻኣላህ ቀጸልቲ ኢና። ብዛዕባ ሙስተሓባት ናይ ስያም፣ እንታይ እዩ መክሩሃት ናይ ስያም ክንወስድ ኢና ብኢዝኒላህ ስብሓነሁ ወተዓላ። ኣቐዲመ ንሸኽናና ሸኽ ሳልሕ ሰላምታ ክሕልፈሉ፣ ዳሕራይ ናብቲ መደብና ክንቅጽል ኢና ብኢዝኒላህ ስብሓነሁ ወተዓላ። السلام عليكم ورحمة الله وبركاته ሸኽ ሳልሕ። وعليكم السلام ورحمة الله وبركاته ሸኽ መሓመድ። ኣልሓምዱሊላህ፣ ረቢ ስብሓነሁ ወተዓላ ወፊቑና። እንሆ ከምዚ ዝበልካዮ ራብዓይ መደብ በጺሕና ማለት እዩ። ኣልሓምዱሊላህ። ጠብዓን ረመዳን ዓዚም እዩ። ዓቢ እዩ። ነዚ ዓቢ ጋሻ ድማኒ ብኸምዚ ዝበለ ኣፍልጦ ክህልወና ኣለዎ። ጠብዓን ዑለማ እንታይ ይብሉ? ዒልሙል ሓል ድበሃል ኣሎ። እዛ ዒልሙል ሓል እንታይ እያ? ኣብታ ዘለኻያ ኩነታት ክትፈልጦ ዝግብኣካ። ሓደ ሰብ እንተ ደኣ ክገይሽ እንተ ደኣ ኮይኑ ሙሳፍር እዩ። ሙሳፍር ተኾይኑ ሰላቱ ከመይ ክሰግድ፣ ስያሙ ከመይ ክኸውን ናይ መገሻ ክፈልጥ ኣለዎ። ዑምራ ረቢ ንኹሉ ረቢ ይወፍቆ፣ ሓጅ ረቢ ንኹሉ ይወፍቆ። ሓጅ ክኸይድ ተኾይኑ ድማ ናይ ሓጅ ክፈልጥ ኣለዎ። ሕጂ እዚ ዒልሙል ሓል ይብልዎ። እዚ ሕጂ ጀሚርናዮ ዘለና መደብ ድማ ምስዚ ናይ ረመዳን ምእታው ድማ ኣገዳሲ እዩ። እሞ እንሻኣላህ ረቢ ንኹላትና ፍቕሪ ሃበና ክብል ፈቱ። ባረከላሁ ፊክ። ጀሚል፣ ስብሓንላህ፣ እዛ ዘረባ ተዛረብኩማ ሲ እዚኣ ተፍሲር ናይቲ ሓዲስ ነቢ ዓለይሂ ሰላቱ ወሰላም ድበልዋ፣ እቲ ሰብ እውን ብኣኣ ጽቡቕ ገይሩ ክርድኣ። እንታይ ኢሎም ነቢ ዓለይሂ ሰላቱ ወሰላም? "تعلم العلم فريضة على كل مسلم ومسلمة." ሕጂ እቲ ሰብ ይመስሎ እሞ ኩሉ ሰብ ደኣ እሞ ዓለም ክኸውን፣ ከመይ ደኣ ፈርዲ ገይርዎ ረቢ ኩሉ ሰብ ዓለም ክኸውን? ከምኡ ኣይኮነን። እንታይ ደኣ ከምዛ ዝጠቐስኩማ፣ ድሕር ደኣ እታ እዋን ናይ ዒባዳ በጺሓ፣ እታ ዋጅብ ድኾነትካ ዒባዳ ንዓኻ ፈርዲ ድኾነትካ ክትትግብራ የብልካ ኢላ ብፍልጠት። እታ እዋን እቲኣ እንድሕር ደኣ ኣኺላ ሕጂ፣ ከምዚ ኣቲናዮ ዘለና ብፈድሊላህ ዓዘ ወጀል፣ እዚ ረመዳን እዚ ሕጂ ናይ ረመዳን እንታይ እዩ፣ ነቲ ረመዳን ደቑሞ እንታይ እዩ ደበላሽዎ ምፍላጡ እዚ ግድን እዩ። እሱ ስለ ዘይፈልጥ እዩ እቲ ሰብ እኮኒ፣ እዚ ኩሉ ፈታዋታት ሕጂ ቴሌቪዥናት ድዩ ወላ ራድዮታት ድዩ ኩሉ ሰብ ቴሌፎን ድውል፣ ዓሚ ከምዚ ገይረ ነይረ፣ ከምዚ ኮይነ ነይረ። እቲ ሰብ ኣጽኒዑ ጽቡቕ ገይሩ እታ መዓልቲ እቲኣ ፈሊጥዋ ወይ ድማ እቲ ዕልሚ ፈሊጥዎ ተትጸንሕ ካብዚ ኩሉ ምድሓነ ነይሩ። ናም፣ ዳሕራይ ኩላ ግዜ ሕጂ ብዙሕ ግዜ ዝሕተት ኣሎ ኣብ ረመዳን፣ መርፍእ ተወጊኤ እታ ስያመይ ከመይ ኮይና ኣላ ይብለካ፣ ወይ ድማ ነጥቢ ናይ ዓይኒ ኣሎ ድወስዶ እሞ መድሃኒት እንታይ እየ ክገብር ይብል፣ ክወስዶ ድየ ኣብ ረመዳን፣ ወይ ድማ ኣዝማ ኣለኒ፣ ድንፋሕ በኻኽ ኣሎ። ሕጂ እዚ ርኢኻ ቀዲሙ ወይ ምስቲ ናይ ረመዳን እንተ ደኣ ፈሊጥዎ ጸኒሑ ንኽጥቀመሉ ንኽትግብሮ ኣይሽገርን እዩ ማለት እዩ። እዚ ኩላ ግዜ ከምዛ ዝበልካ ዕልሚ ፈርዲ እዩ ንኹሉ ማለት እዩ። ፈርዲ ማለት ንዓም ኡማ ካብ ኡማ ቁርኣን ድሓፍዙ ናይ ግድን ክህልዉ ኣለዎም። ዕልሚ መሰለን ዕልሚ ናሕው ሉቓ ዓረብያ ድፈልጡ ክህልዉ ኣለዎም። ዕልሚ ልቅራኣት ናይ ግድን ኣብቲ መጅሙዓት ልኡማ ጣኢፋ ክትህልዋ ኣለዋ ማለት እዩ። ላኪን ዕልሚ ኩላትና ኩሉ ዓቢ ንእሽተይ ማለት ዓቕሚ ኣዳም ዝበጽሐ ክፈልጦ ዘለዎ ግን እዚ ዕልሙ ልሓል ግን ናይ ግድን እዩ ማለት እዩ። ነዚ እዩ ድማ ፈሪደቱን ዓላ ኩሉ ሙስሊም ወሙስሊማ ዝበሃል ዘሎ። ያ ሰላም፣ ጀሚል። ኢዘን ኣብቲ ዝሓለፈ ደርሲ ብፈድሊላህ ዓዘ ወጀል እንታይ ወሲድና ነርና? ሙፍሲዳት ናይ ስያም ወሲድና ነርና። ጽቡቕ እውን ተንቲናዮ፣ እንታይ ሰብ ክጅነብ ከም ዘለዎ፣ እንታይ እዩ እቲ ንስያም ዝያዳ ክጎድኦ ዝኽእል ኩሉ ዘኪርና። ሎማዓንቲ እንሻኣላህ ብሙስተሓባት ክንጅምር ኢና። እንታይ እዩ እቲ እተፈተወ ኣብ ስያም ክንገብሮ ዝግብኣና? ስያም ረቢ ስብሓነሁ ወተዓላ እቲ ኣርካን ምስ ገበርካ፣ እቲ ዋጅባት ምስ ገበርካ፣ እዚ ዒባዳ ስለ ዝኾነ፣ እሞ ኸዓ እዚ ዒባዳ እዚ ድማ ዓብዪ ዒባዳ እዩ። ኣላህ ስብሓነሁ ወተዓላ እንሻኣላህ ደርሲ ኻስ ናቱ ክመጸና እዩ፣ ፈድል ናይ ረመዳን እንታይ ከም ዝኾነ ፍሉይ ባብ ገይሩሉ። ጀና ክኣቱ ንሰብሲ ንዞም ጸወምቲ ፍሉይ ባብ ገይሩሎም። ንዚ ኸምዚ መን እዮም ናብ ከምዚ ቦታ ዝውፈቑ እንድሕር ደኣ ኢልና፣ እቶም ብኩሉ ሓዛፊር ናይቲ ሱናታት ድዩ ዋጅባት ድዩ ገለ ገይሮም ድመፁ ናብዚ ስያም እዚ ንሳቶም እዮም ነዚ ኸይር እዚ ክረኽብዎ ዝኽእሉ። ኢዘን ካብቲ ሙስተሓባት ክንገብሮ ዝግባኣና ቀንዲ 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 ቀዳማይ ዚክሩላህ ስብሓናሁ ወተዓላ። ንረቢ ስብሓናሁ ወተዓላ ኣብ ዘለኻ ሃሊኻ እዚ ረመዳን እዚ ክሓልፍ የብሉን። ዳኸድካ እንዳመጻእካ ኮፍ ኢልካ ደቂስካ ተሲእካ ኩሉ ሻዕ ንኣላህ ስብሓናሁ ወተዓላ ዚክሪ ክትገብረሉ። ፍዕለን ሙስተሓባት ኣገዳሲ እዩ። ከምዚ ሱነን ኣለና ናይ ሰላት መሰለን ፈርዲ ሰግድ ሰብ ሱና ኣይትግደፍ ሱና ክትሰግድ ኣለካ በሃል ሊኣኑ ሙከምል እዩ። ዳሕራይ ኣላሁ ዓዘ ወጀል ኣብ ፈራኢድ ንዘጉደሉ ሰባት ሃሊ ዓብዲ ምን ናፊላ ዝብለሉ ኣሎ። እንታይ ኣሎ ሱናታት ዝነበረ ነቲ ፈርዲ እቲ ሱና ይምልኣልካ እዩ። ሕጂ ሱና ክበሃል ከሎ ቀሊል ኣይኮነን ማለት እዩ። እዚ ሕጂ ከም ዝበልካዮ ሓደ ካብቲ ክትግበር ዘለዎ ኣብዚ ረመዳን እዚ ኣስለን ክሽራዕ ከሎ እቲ ስያም ለዓለኩም ተተቁን እዩ። ሓደ ካብቲ ተቕዋ ላሂ ዓዘ ወጀል ድማኒ ያኒ ፍዕለ ኣዋሚር ላህ ዓዘ ወጀል እዩ። ካብቲ ረቢ ዝፈትዎ ድማኒ እዚ ዚክሩ ላሂ ዓዘ ወጀል እዩ። ከምኡ ምስተ ኣብቲ ስያም ውሽጢ እውን ኣቲኻ ድማ ብዙሕ ነገራት ኣሎ ነተግብሮ ክንዝንግዖ ዘይብልና። ንምሳሌ ማሻኣላህ ካብቲ ፍሉጥ ዝኾነ ሸዒራ ሚን ሸዓኢር ስያም ዝኾነ ካብ ካልኦት ኣድያን እውን ድፈልየና ስሑር ኣሎ። ያ ሰላም። ሕጂ ነቢ ዓለይሂ ሰላቱ ወሰላም እንታይ ኢሎም? ተሳሓሩ ኢሎም። ፈኢነ ፊ ስሑሪ በረካ ኢሎም። ያ ሰላም። እዚ ሕጂ ቀሊል ክሪኦ የብሉን ሰብ። ኣነ ደሓን ተደሪረ፣ እንድሕር ተደሪረ እኮ ኣይጠሚን የብለካ፣ ብደሓን የብለካ። ወላ ኣይትጥመይ ኣብታ ስሑር ወቅቲ ስሑር ተሲእካ ግድን ኣይኮነን ክስጋብ ከብድኻ ትጸግብ፣ ላኪን ተተሳሓር። ሓንቲ ተምሪ እውን ትኹን። ሓንቲ ወላ ተምሪ ትኹን ወላ ሓንቲ ማዕጎ ማይ ትኹን ትሰቲ ማለት እዩ። እዚ ሓደ ካብቲ ኣስላማይ ጸዋማይ ተሃንጥዩ ክሰርሖ ዘለዎ ሱና እዩ። ምክንያቱ ሱነን ኩለማ ተግቢርካ ብዙሕ ኣጅሪ እዩ ዘለካ። ሓታ ነቢ ዓለይሂ ሰላቱ ወሰላም እንታይ ኢሎም ኣብቲ ተሳሓሩ ምስ በሉ፣ ፈስሉን ማ በይነ ስያሚና ወስያሙ ኣህሊል ኪታብ ኣከለት ስሑር ኢሎም። ያ ሰላም። ያኒ ካብ ካልኦት ኩላ ግዜ ናይ ካልኦት ዲን ደሎ ካብኡ ፍሉይ ኢኻ ክትከውን ደለካ። እምበኣሪ ፍሉይ ስያም ናትና ሓደ መለለይኡ እንታይ እዩ ተባሂሉ ስሑር ተሲእካ ትበልዕ ማለት እዩ። هذا أمر من النبي عليه الصلاة والسلام تطبيقه ኣብ ተግባር ክትበልዑ ላ ንምንታይ ኣጅር ኣለዎ ማለት እዩ። ናዓም፣ ናዓም። እዚኣ ስታ ዝበልኩማ ለዓለኩም ተተቁን። ኣላህ ስብሓነሁ ወተዓላ ነዚ ስያም እዚ ክንጠሚ ክንጸማ ኣይኮነን ደልዩና ረቡና ስብሓነሁ ወተዓላ። ሕክማ ናይዚ ስያም እዚ ንምንታይ ኢኻ ክትጸውም ረቢ ስብሓነሁ ወተዓላ ፈርዲ ገይሩልካ? ተቅዋ ኣላህ ስብሓነሁ ወተዓላ ተሓቁቅ ክገብር ምእንቲ። ተቅዋ ኣላህ ናይ ረቢ ስብሓነሁ ወተዓላ ክትትግብሮ እንድሕር ደኣ ኾንካ፣ ከምቲ ዝግባእ ክትበጽሖ እንድሕር ደኣ ኾንካ ድማኒ መንገዲ እቲ ረቢ ስብሓነሁ ወተዓላ ድፈትዎ ድሕሪኡ ክትስጉም እንከለኻ እዩ ማለት። ሕጂ ኣላህ ስብሓነሁ ወተዓላ እንታይ ይፈቱ ኣብ ረመዳን? ስሑር ክትበልዕ። ከምዚ ዝጠቐስኩሞ ገለ ሰብ እንታይ ይመስሎ? ንኸይትጠሚ፣ ንስኹም ደኣ ተሲእኩም ለይቲ እንዲኹም ትበልዑ፣ ከብድኻ መሊእካ፣ እዚ ደኣ ስያም ድዩ ድጽዋዕ ገለ ይብሉ። ላላ ኣይኮነን። ተሲእካ እንድሕር ደኣ መዓጎ ማይ ሰቲኻ፣ ረቢ ስብሓነሁ ወተዓላ በረካ ዘለዎ መዓልቲ ይገብረልካ ማለት እዩ። ኣከለት ኣስሑር። ዳሕራይ ወረይ እቲ ስሑር ከማኒ እቲ ፍቱው ዝኾነ ከማን ወቕቲ ከማን ተገይሩሉ። ያ ሰላም። ርኢኻ? ክንዲ ምንታይ እታ ስሑር ክንብል ከለና ስኒ ወቕታ ከማን፣ ወቕታ ኢሎም ኸዓ ኣብቲ መጨረሻ ክኸውን ኣሎ ቅድሚ ኣዛን። ያ ሰላም። ሊኣኑ ይብሉ ኣብ ሓዲስ ሰሒሕ፣ ተሰሓርና መዓ ነቢ ሰለላሁ ዐለይሂ ወሰለም። اللهم صل وسلم። ማሻኣላህ። ሰሓባ ምስ ረሱል ስሑር በሊዕና ይብል፣ ثم قام إلى الصلاة። ድሕሪ ስሑር ኣብኣ ከለዉ ናብ ምንታይ ከይዶም? ናብ ሰላት፣ ሰላት ልፈጅር ማለት እዩ። ሓታ ኢሎሞም፣ ካም በይነ ልኣዛን ወስሑር፣ ኣብ መንጎ እቲ ኣዛን ኣላሁ ኣክበር ኢሉ ፈጅሪ ድኣዘነላን እታ ስሑር ድበላዕኩምላን ግዜስ ክንዲ ምንታይ ነይሩ ምስ በልዎም፣ ቀድሩ 50 ኣያ ኢሉ። ክንዲ እዛ 50 ኣያ ትኸውን ትቐርኣ ማለት እዩ። ሕጂ መሰለን ሱረት ተባረክ 30 ኣያ ኣለዋ ማለት እዩ። 20 ትውስኸላ። ክንዲ ተባረክን 20 ኣያ ድኾናን። ሕጂ ርኢኻ ሓጻር እያ ማለት እያ እታ ግዜ። እዘን ስሑር ገሊኡ ሰብ ኣሎ ቀዲሙ በልዕ ማለት እዩ። ላ፣ እታ ስሑር ዝያዳ ኣጅሪ ክትረኽበላ ቅድሚ እቲ ኣዛን ክኸውን ኣለዎ። ያ ሰላም። ነዓም። እዚ እንታይ እዩ ዝሕግዘና እዚ ሕጂ ከምቲ ዝበልኩሞ ሰዓት 12 በሊዑ ይድቅስ፣ ኻላስ ስሑር ተሳሒረ እየ ይብል። ሕጂ ኣደንጉይዎ፣ መንጎ መንጎ ገይርዋ እታ ወቕቲ። ላ ህዋ ቀልጢፉ ደቂሱ ፈጅሪ ከርክበሉ ክኢሉ፣ ወላ ህዋ ያኒ ፈጅሩ ስሑሩ ተሲኡ ከም ሰቡ ፈጅሪ ይሰግድ። እታ ዝበልናያ መእሰሪት ናታ ሕጂ ለዓለኩም ተተቁን ንዓ ስሕት ኣሎ። ጸሚኡን ጠምዩን ይውዕል፣ ግን ሰላት ልፈጅር ደቂሱ ይሕደፍ። ኣላህ ስብሓነሁ ወተዓላ ለዓለኩም ተተቁን ኢሉ። እታ ተቕዋ ክትረኽባ እንድሕር ደኣ ኮንካ፣ እቲ ፈርዲ ፈሪድዎ ደሎ፣ ቅድሚኡ ፈርዲ ተፈረደ ኣሎ፣ ሰላት። እታ ሰላት ድማ ንቐጥ ኣቢልካ ንኽትሕዛ ድማ ትሕግዘካ እታ ስሑር። እታ ስሑር፣ ነዓም። ስሑር ብቐሊል ኣይረኣይን እዩ። ስሑር ዓቢ፣ ሓታ ነቢ ዓለይሂ ሰላቱ ወሰላም ርኢኻ ይከታተልዎም ስለ ዝነበሩ ንሰሓባ እንታይ ኢሎሞም? ኢነ ቢላል ዩኣዚን ብሌይል ኢሎሞም። ቢላል ቀልጢፉ እዩ ድእዝን፣ ክልተ ኣዛን እዩ ነይሩ። ቢላል ቀልጢፉ እዩ ድእዝን እሞኒ፣ ፈኩሉ ወሽረቡ ሓታ ዩኣዚን እብኒ እሙ መክቱም ኢሉ። እብኒ እሙ መክቱም ኣብ ደንጉዩ ድእዝን ነይሩ። ሓታ ገለገለ እንታይ ይብሉ፣ ዓይነ ስውር እዩ ነይሩ። ኣይርእን እዩ ነይሩ። ሰባት ኣኺሉ፣ ሕጂ እቲ ፈጅሪ ይበጽሕ ኣሎ ምስ በልዎ እዩ ድእዝን ነይሩ። ሕጂ ቢላል ኣዚኑ ኢልኩም ስኒ ኣይተቋርጹ ካብ ስሑር ኢሎሞም ነቢ ዓለይሂ ሰላም። ኩሉ ወሽረቡ ኢሎሞም። ሓታ ዩኣዚን እብኒ እሙ መክቱም። እብኒ እሙ መክቱም ድማኒ ኣዝን፣ ኣዝን፣ ኣዝን ባርኪቡና ፈጅሪ ስጋብ ድብልዎ ይጸንሕ ነይሩ። ያ ሰላም። ሕጂ እቲ ስሑር ስኒ ዝያዳ ክድንጉ እንከሎ እዩ እቲ ዝበለጸ ማለት እዩ። ያ ሰላም። ኩላሃ በረካ እታ ናይ ስሑር ማለት እዩ። ኣላሁ ኣክበር። በረካ ጠብዓን ክበሃል እንከሎ ብቐሊል ክጥምቶ የብሉን እቲ ሰብ። ድሕር ደኣ ሙባረክ ውዒልካ እታ መዓልቲ እቲኣ በረካ ኣብ ኩሉ ኢኻ ትውፈቕ። ኣብ ዒባዳታት ክትውፈቕ ኢኻ። ኣብ ደቅኻ ክትሕፈዝ ኢኻ፣ ገዛኻ፣ ነብስኻ፣ ጥዕናኻ፣ ኩሉ እዚ በረካ፣ እታ ከሊመት በረካ ሲ ዓባይ ነገር ምዃና እዩ ዘረድኣካ። ኣላህ ስብሓነሁ ወተዓላ ነቲ ናይ በረካ ዕብየት ናቱ ከነረድእ ምእንቲ እንታይ ኢልዎ ነቲ ቁርኣን? ኪታቡን ኣንዘልናሁ ኢለይከ ሙባረክ። ሕጂ በረካ እንታይ እዩ? ኩሉ ኸይር ዝጠቕለለ ነገር ማለት እዩ። ከምዚ ዘለዎ መዓልቲ ክትውዕል ኢኻ እንድሕር ደኣ። ስብሓንላህ፣ ኣነ ኩላ ግዜ እቲ ናይቶም ዓበይቲ ዝነበሩ ኣብቲ ዱዓኦም፣ ያ ረቢ፣ ረቢ ሙባረክ ይግበርካ። ሓደ ካብቲ ኣስማት ብዙሕ ዝዝውተር እውን ሙባረክ ድብል ሽም ኣለና ማለት እዩ። ሙባረክ፣ እንዳ ሙባረክ ዝበሃሉ ብዙሓት ኣለዉ። እዘን እቲ በረካ ህዋ መጥሉብ እዩ። ኣብ በረካ ዘለዎ፣ ረቢ ኸይር ዘለዎ መዓልቲ፣ በረካ ዘለዎ መዓልቲ ይውዕልኩም ኢሎም ዱዓ ገብሩ። እምበኣር ሓንቲ ካብተን ተግባራት ናይ በረካ ስሑር ትኸውን ኣላ ማለት እዩ። ያ ሰላም፣ ያ ሰላም። ጀሚል። ኢዘን ሸኽና፣ ካልእ እንታይ ኣለና ካብቲ ሙስተሓብ ድማኒ ቀልጢፍካ ምፍጣር ድማ። ያ ሰላም። ደንጉና ስሑር ጌርና ናዓም። ቀልጢፍና ከነፍጥር ድማ። ያ ሰላም። ገለ ገለ ኣለዉ ካብዞም ጉጅለታት ናይ ሙስሊሚን ብጀካ እዞም ኣህሉ ሱና ወልጀማዓ እንታይ ድብሉ ኣለዉ? ኮኾብ ከይረኣና ኣይነፍጥርን ኢና። እዚ ኺላፍ ሱና። ኺላፍ ሱና እዩ። ተነጡዕ እዩ። ናዓም። ያኒ ኣክሪርካ ነቲ ዲን ብዘይተኣዘዝካዮ ምትሓዝ እዩ። ድድለይ እንታይ እዩ? ፀሓይ ዓሪባ ኣፍጥር። ከምቲ ድበልዎ ነቢ ዓለይሂ ሰላቱ ወሰላም፣ ኢዛ ጠለዐት ሸምስ ምን ሃሁና ወገረበት ሸምስ ምን ሃሁና ኣፍጠረ ሳኢም። ናዓም፣ ናዓም። እዛ ተዕጂል ኣልፍጥር ድማኒ ነቢ ዓለይሂ ሰላቱ ወሰላም ላ የዛሉ ናሱ ብኸይር ኢሎም። ኡመቲ ኣብ ኸይር እዮም ደለዉ ኢሎም። ማ ዓጀሉ ልፍጥር ኢሎም። ሃዛ ፊል ቡኻሪ ወሙስሊም ድማኒ። እዚ ሕጂ ተዕጂል ኣልፍጥር ገለ ሰብ እንታይ ድብለካ፣ እንታይ ኢኻ ጼምካ ውዒልካ ክንድዚ ትህወኽ ደለኻ ብለካ። ሙሉእ መዓልቲ ጼም እዛ 5 ደቂቕ ላ፣ እዛ 5 ደቂቕ ሕጂ ከይድንጉ ምስ ተኣዘነ 1 ደቂቕ ከይጸንሕ፣ 2 ደቂቕ ከይጸንሕ ቀልጢፈ ትብላ ደለኻ፣ ሊኣኑ ሱና ከተርክብ ስለ ዝደለኻ ማለት እዩ። ወሊዛሊክ ሓዲስ ኣሎ፣ እንታይ ይብል ስኒ፣ ኩና መዓ ነቢ ሰለላሁ ዐለይሂ ወሰለም ፊ ሰፈር ወሁወ ሳኢም፣ ኩላቶም ጸይሞም፣ ረሱል ኩላቶም ኣብ መገሻ ነይሮም፣ ሓታ ጋበት ሸምስ፣ ፀሓይ ኣትያ ማለት እዩ። እቱ ምስ በለት፣ ቃለ ሊባዕድ ልቀውም ያ ፉላን ቁም እቅዳሕ ለና ኢሎሞ። እቅዳሕ ለና ዳርጋ ፈጅዳሕ ለና ኢሎሞ። ያዕኒ ቅድሓልና ማለት እዩ። ፈቃለ ያ ረሱሉላህ ለው ኣምሰይቱ ሽወያ እባ ንሓንሳብ ኣጸቢቓ እባ ትዕረብ ኢልዎም ንረሱል። እንታይ ኢሎሞ ነቢ ዓለይሂ ሰላቱ ወሰላም? እንዝል እጅዳሕ ለና ኢሎሞ። ውረድ ኢኻ ካብቲ ማይ ኣምጻልና፣ ኣምጻልና ኢሎሞ ማለት እዮም። ሕጂ እቲ ምቅልጣፍ ሓደ ካብቲ ፍቱው ዝኾነ እዩ። ማዛለት ኡመቲ ኣብ ኸይር ኢሎም ማለት እዩ። ስለዚ ቅልጥፍ ኢልካ ምፍጣር እዩ እቲ ሱና ማለት እዩ። ጀሚል፣ ጀሚል። በርዱ ኣብቲ መዓልቲ ናይ ስያም ክግበር ዘለዎ ከምቲ ዝዘከርናዮ ናይ ዚክሪላሂ ስብሓነሁ ወተዓላ ኣሲዋክ። ሲዋክ እውን ነቢ ዓለይሂ ሰላቱ ወሰላም ኣብ እዋን ፍጡር ናቶም ይኹን ኣብ እዋን ስያም ናቶም እተፈተወ ነገር ናብ ነቢ ዓለይሂ ሰላቱ ወሰላም ስያም እዩ ነይሩ። እኳ ክሞቱ እንከለዉ ነቢ ሲዋክ እዩ ነይሩ። ንዓም። ክሞቱ እንከለዉ ከይተረፉ ነቢ ዓለይሂ ሰላቱ ወሰላም ሲ ኣብቲ ሰከራቱል ሞት እዮም ነይሮም ብኣቢ ሁዋ ወኡሚ ዓለይሂ ሰላቱ ወሰላም። እንዳሞቱ እንከለዉ ክዛረቡሉ ዘይክእሉ እዋን ምስ በጽሑ ዓብዱራሕማን ወዲ ኣቡበከር ኣሰዲቅ ሪኦሞ እንታይ ሒዙ? ሲዋክ ሒዙ። ሕጂ ኢሎም ነቢ ዓለይሂ ሰላቱ ወሰላም ምስ ጠመትዎ ዓይሻ ረዲየላሁ ዐንሃ ወኣርዳሃ ኡም ልሙእሚኒን ምስ ረኣየቶም ፈሊጣቶም። ንምንታይ? ትፈልጥ ነይራ እያ ነቢ ዓለይሂ ሰላቱ ወሰላም ይፈትዉ ምዃኖም እዚ ጉዳይ። ደሊኻ ዲኻ እንዛ ሲዋክ ኢላቶም ብርእሶም ገይሮም። ኣብ ምንታይ እዮም ነይሮም? ኣብ ሰከራተል ሞት እዮም ዘለዉ። እወ ኢሎማ። እንዳወፁ እንከለዉ ካብ ኣዱንያ ነቢ ዓለይሂ ሰላቱ ወሰላም ኣምፂኣ ብኣፋ ኣተርኪሳ እንታይ ገይራቶም? ኣፎም መዊፃትሎም ነቢ ዓለይሂ ሰላቱ ወሰላም። ስለዚ እዚ ሙስተሓብ እዩ በርዱ። እቲ ሰብ፣ እቲ ኸሉፍ ድወፅእ ሕማቕ ጨና ካብ ሳኢም ሰሒሕ ንሱ ፍቱው እዩ ናብ ረቢ ስብሓነሁ ወተዓላ። ግን ተቐሱድ ክትገብር፣ ኣፍካ ከየፅረኻ፣ ስዋክ ከይገበርካ፣ ኣፍካ ከተጭኑ እሱ ይኮነን እቲ ዝድለይ ማለት እዩ። ናም፣ እወ፣ እዛ ሲዋክ ሱናኣ ዳሕራይ፣ ናዓም፣ ገለ ገለ ዑለማ ኣለዉ እንዲዮም ባዕደ ዙሁር ተኾይኑ መክሩህ እዩ ድብሉ ኣለዉ። ላኪን ከምዚ ሕጂ እዚ ኩሉ ክትጠቕሶ ዝጸናሕካ እንታይ እዩ ዘረድኣና? ዓዘማ ናይ ሲዋክ ቀሊል ነገር ኣይኮነን። ሲዋክ ፊሃ ብዙሕ ኸይር እዩ ዘለዋ ማለት እዩ። ተኾይኑልካ እዚ ንጥቀመሉ ናይ ገረብ ሱር፣ ኣራክ ዝበሃል እዚ እቲ ዝበለጸ እዩ ማለት እዩ። ንዑ እውን ወላ ተደይረኸብካ እዚ ማዕጁን ኮልጌት ማለት እዩ። ሓታ ዑለማ ሕጂ ካብቲ የፍጥር ዶ ኣየፍጥርን ብኮልጌት ብዙሕ ግዜ እዩ ዝሕተት። ንግሆ ተሲእካ ሕጂ፣ ፈጅሪ ክትሰግድ ከለኻ ይኹን ወላ ምስ ኩሉ ኣውቃት እንተ ደኣ ደይረኺብካ ብኮልጌት ጌርካ እውን ትጽሪ ትኽእል ኢኻ ማለት እዩ። ንዓም ጣዕሙ ኣብ መልሓስካ ገለ ክመጽእ ይኽእል እዩ፣ ትጥንቀቐሉ ናብ ውሽጢ ከብድኻ ንኸይከይድ፣ ላኪን ብኡ እውን ክትጥቀም ትኽእል ኢኻ ማለት እዩ። ወሊዛሊክ ሓታ ዑለማ ሲዋክ ስኒ ማዕረ ክንዲ ምንታይ ፍቱው ምዃኑ ነቢ ዓለይሂ ሰላቱ ወሰላም ለውላ ኣን ኣሹቀ ዓላ ኡመቲ ኢሎም። ንኡመተይ ከይከብዶም እምበሪ ለኣመርተሁም ቢሲዋክ ዕንደ ኩሉ ውዱእ ኢሎም። ወፊ ርዋያ ዕንደ ኩሉ ሰላት ኣሎ። ነዚኦም ሕጂ ዑለማ ኢድካ ውዱእ ክገብሩ ከለዉ ብኢዶም ገይሮም፣ ያዕኒ፣ ኣጻብዕቶም ኣእትዮም ድብሉ ማለት እዮም። ፈድል ናይቲ ሲዋክ ማዕረ ክንዲ ምንታይ ምዃኑ። ሕጂ ብዝተኻእለ መጠን ኣስላማይ ኩላ ግዜ መወፁ ኣብ ጅብኡ ይሕዝ ማለት እዩ። ወቅቲ ናይ ውዱእ ክኸውን ከሎ ይመወፅ። ከምኡ ድማ ወቅቲ ናይ ሰላት ኢቃማ ቀቅድሚ ምዃኑ እውን ሲዋክ ክትገብር፣ እዚ ካብቲ ፍቱው ዝኾነ እዩ። በል ብዙሕ ግዜ እቲ ሱና ማህጁር ክኸውን ከሎ ዝያዳ ሰብ ክዘኻኸረሉ ኣለዎ። ጀሚል። ጠብዓን ናታ ፍልይቲ መውዱዕ ክትህልወና ብኢዝኒላሂ ስብሓነሁ ወተዓላ ቅራኣት ልቁርኣን ካብቲ ቀንዲ ሕርሲ ክንገብረሉ ዘለና ማለት እዩ። ናታ እንሻኣላህ ክንወስዳ ኢና ንበይና ሓለቃ ጌርናላ ኣለና። ጠብዓን ካብቲ በርዶ ክንዝክሮ ዘለና ድማ መክሩሃት ናይ ሕጂ ሙስተሓባት ወሲድና። እወ፣ ምስታ ሙስተሓባት ድማ ኣብ ከፍጥር እንከሎ ትግበር ዱዓ ኣላ። ያ ሰላም። እዚኣ እውን ደይ ምርሳዕ። ያ ሰላም። ኣኑ ጼምካ ውዒልካ ኣለኻ ኣወለን፣ ኣብ ገለገለ ሓዲስ ኣሎ፣ ዕንደ ፍጥርሂ ዱዓ ሙስተጃብ እዩ። ያ ሰላም። ልሳኢም ዝኾነ ሰብ ዱዓ ድገብሮ ኣብ ግዜ ፍጡሩ ዝያዳ ኣጅር ኣለዎ። ላኪን እታ ሱና ኣላትና ድማ ኣብ ኣሓዲስ ተዘኪራ ዘላ ማለት እዩ። ذهب الظمأ وابتلت العروق وثبت الأجر إن شاء الله ትብል እዚኣ፣ ያዕኒ ሓሰነሁ ኣልኣልባኒ ኣብ ሪዋየት ኣቢ ዳውድ ደሎ ማለት እዩ። እዚ ዱዓ እዚ ድማ ሓደ ካብቲ ክርሳዕ ደይብሉ ማለት እዩ። እዚ ሙስተሓብ እዩ። ከምኡ እውን ከፍጥር ከሎ እንተ ደኣ ክኢሉ ማለት እዩ ብተምሪ ከፍጥር። መጀመርያ ብሩጠብ ክኸውን ኣለዎ። ብሩጠብ እቲ ዝበለጸ። ሩጠብ ማለት ሸዊት ማለት እዩ። ሸዊት ተምሪ እዚ እቲ ዝበለጸ ማለት እዩ። ሸዊት ኣይረኸበን ኣሎ ድማ እቲ ኖርማል ተምሪ ማለት እዩ። ብተምሪ ገይሩ ብኡ የፍጥር። ኣይከኣለን ድማ ብማይ የፍጥር ማለት እዩ። እዚ እቲ ካብቲ ዑለማ ዝዝክርዎ ገለገለ እውን ኣሓዲስ ኣለዎ ማለት እዩ። ኢዘን እዚ ሓደ ካብቲ ሱነን ክርስሳዕ ደይብሉ ማለት እዩ። ንዓም እዚ ኩላ ግዜ ክንዘኻኸረሉን ነቲ ሱና ኣሕያእ ክንገብርን ዘለና ጉዳይ እዩ ማለት እዩ። ከምታ ናይ ፍጡር ድማ ሙስተሓብ እዩ ኣብ ስሑር እውን ብተምሪ ጌርካ ክትሰሓር ድማ። ንዓም፣ ንዓም፣ ንዓም። ኣብ ስሑር እውን ተመራት ኒዕመ ጠዓም ልሙእሚን ተምር፣ ተምሪ እቲ ዝበለጸ እዩ። ኩላ ግዜ ከነቋርጾ ዘይብልና ፍቱው ዝኾነ መግቢ ተምሪ እዩ ማለት እዩ። ንገዛ ርእሱ እኮ ቀደም ብፍላይ ኣብዚ ዓረብ ሃገራት ንሱ መግቦም እዩ ነይሩ ማለት እዩ። ሓታ እንዳ ረሱል ሰለላሁ ዐለይሂ ወሰለም እቲ ዝበልዕዎ ዝነበሩ ጠብዓን ኣብቲ ግዜ እቲ ርኽበት ኣይነበረን፣ ስእነት ነይሩ። ሓያት ናይ ሰሓባ ናይ ረሱል ክትርኢ ከለኻ ሰለስተ ወርሒ ዝኣክል ሓዊ ኣይእጎድን ነይሩ። እንታይ ደኣ ትበልዑ ነይርኩም ያ ዓኢሻ ምስ በልዎሲ ኣልኣስወዳን ኢላ ተምርን ማይን። ኢዘን እዚ ተምሪ እዚ ያዕኒ ቂዛ እዩ እቲ ዝበለጸ መግቢ እዩ። እንተ ደኣ ተረኺቡ ብኡ ጌርካ ከተፍጥር ከለኻ እዩ እቲ ሙስተሓብ ዝኾነ ማለት እዩ። ሓታ الإمام ابن القيم رحمة الله እንታይ እዩ ድብል፣ እዚ ተምሪ ሲ ንዘይብሉ ምግቢ ኢሉ። ያ ሰላም። ንዘለዎ ድማኒ ፍሩታ እዩ ኢሉ። ያ ሰላም። ጀሚል ዝኾነ ዘረባ፣ ሱብሓነላህ። ናም። ባረከላሁ ፊክ ሸይኽና ማገሰርት። እዚኣ ታሽሙ ዘዘከርኩምና ዘን ነጥብታት እዚኣተን። ጠብዓን ግዜ ከይኣኸለና እንከሎ እተን መክሩሃት ድማ ክንዝክረን። መክሩሃት ክገብሮ ደይብሉ ሳኢም ማለት እዩ። ጠይብ፣ ኣብ ሓራም ኣይበጻሕኩን እንድየ እሞ ድሓን መክሩህ እንድዩ ኢሉ ገለ ሰብ ሸለል ከይብል፣ እዚ ነቲ ስያም ናቱ ድማኒ ዝጎድእ ነገር እዩ። ምናልባት እውን ናብቲ ሓራም እውን ከብጽሖ ይኽእል። ናብቲ ሙብጢላት ናይ ስያም እውን ከብጽሖ ይኽእል። ሓደ ካብኡ ዘለና المبالغة في المضمضة والاستنشاق። እዚ ነቢ ዓለይሂ ሰላቱ ወሰላም ዝነገሩና ማለት እዩ። እንድሕር ደኣ እስትንሻቅ ክትገብር ኮንካ፣ መድመዳ ክትገብር ኮንካ፣ ዝያዳ ኣይትስሓቦ። ኣብ ዘይ ረመዳን፣ ኣብ ዘይ ስያም እዋን ከም ድላይካ ግበር። እንተ ደኣ ጾምካ ግን ተጠንቀቕ። ኣብ ኣፍ ደገ ኣፍንጫኻ ኣቱ፣ ኣፍ ደገ ኣፍካ ኣትዩ እቲ ማይ ክወጽእ ኣለዎ። ንምንታይ? ናብ ከብድኻ ከይኣቱ እሞ ናብ ፍጡር ከየጋልጸካ ምእንቲ ኢሎምና ማለት እዮም። ጀሚል። እወ፣ ነዓም፣ ትውስኸላ ዲኻ ኣብዛ ናይ ጽብቕቲ ዘረባ እዚኣ፣ እንታይ ኣላትኩም ኣብኣ? ገለ ትውስኹላ ነዓም፣ ኣብዛ ናይ ሙባለቓ ነስ ስለ ደለና ሓዲስ ናይ ረሱል ዓለይሂ ሰላቱ ወሰላም ምጥንቃቕ ተድልያ ማለት እዩ። እዚኣ ዝያዳ ባሊቕ ፊል እስትንሻቅ እዮም ኢሎም። ኣብ ዝኾነ ግዜ ውዱእ ክትገብር ከለኻ ኣይንገብሮን፣ ብዙሕ ሰብ ደኣ ይሰንፍ እምበሪ፣ ውዱእ ክትገብር ከለኻ ጸቢቕካ ኢኻ ክትስሕቦ ደለካ ኢሎም። ሓታ ኣብ ናይ ሕክምና ገለ ክዛረቡ ከለዉ ብዙሕ ጥቕምታት እዩ ደለዎ። በፍንጫኻ ጽቡቕ ጌርካ ትስሕቦ ማይ፣ ዳሕራይ ድማ ተውጽኦ ማለት እዩ። ላኪን ኣብ ረመዳን ካብተን ጽሉኣት ድኾና ጥንቃቐ ዘድልየን እዛ ክትዝክራ ዝጸናሕካ ማለት እዩ። እዛ እስትንሻቅ ሙባለቓ ክህሉ የብሉን። ያ ሰላም። ናዓም፣ ያ ሰላም። ጠብዓን ጠባይ ደይምህላው ድማ፣ ጸባይካ ምኽፋእ ድማ። ገለ ሰብ ከምዚ ተገደደ መጸት ድማ እዛ ረመዳን ኣሰረትና ዓይነት እዩ እቲ ስራሕ ናቱ። ብኣፉ እኳ ዋላ እንተዘይበሎሲ ብተግባሩ ከምኡ ይርድኣካ። ንእሽተይ ዘረባ ትዛረቦ፣ ኣንታ ጸይመ ደለኹ፣ ካባይ ረሓቕ፣ ኣብ ዘይ እንታይ ሽመይ ከይተእትወኒ፣ ከምዚ ዓይነት ጠባይካ ምርቃቕ። እንታይ እዮም ዝብልዎ ኢልካ ያ ሸኽ ሳልሕ? እወ፣ ጠባዩ ቀጢኑ ብልዎ። ጠባዩ ቀጢኑ። ሰብ እዋን እዩ። ረመዳን መጺኡ ብኣንጻሩ ዝያዳ እምበሪ ሕጂ ክትባራታዕ ዘለካ፣ ዝያዳ ጽቡቕ ጠባይ ከተርኢ ዘለካ ኣብ ረመዳን እዩ። ያ ሰላም። ገለ ሰብ ግን ከምዚ ክትብሎ ዝጸናሕካ መሊሱ እቲ ጠባዩ ሱብሓነላህ። ይብል ማለት እዩ። ኢዘን ካብቲ መክሩሃት ቀንዲ እንታይ እዩ? ኣወለን እቲ ክንዝክሮ ዝጸናሕና እዚ ሕጂ ሱናታት ኢልና ብዙሕ ዘኪርናዮ ዘለና፣ ንዐአን ምግዳፍ ከማን እዚ መክሩህ እዩ። ሱብሓነላህ። ክገድፍ የብሉን። እቲ ሱና ዝተባሃለ ምግዳፍ ሓደ ካብቲ ከራሃ ትኣትዋ። ያ ሰላም። ምናልባሽ ሓደ ሰብ ኣነ ቀስ ኢለ እየ ዘፍጥር እብል፣ ሰብ ኣፍጢሩ ተኣዚኑ ኢቃማ ንመቕሪብ ክሰግዱ እንዳዳለወ ሽዑ የፍጥር። ሃዛ ሚነል መክሩሃት። ኣላሁ ኣክበር። ሊኣኑ እቲ ነቢ ዓለይሂ ሰላቱ ወሰላም ተዕጂል ክንገብር ስለ ዝኣዘዙ ማለት እዩ። ከምኡ እውን ኺላፍ ናይተን ዝዘከርናየን እንተ ደኣ ወዲቑ ኣብ መክሩሃት ኣትዩ ኣሎ ማለት እዩ። ጀሚል። በርዱ ካብቲ ክንዝክሮ ዘለና ነጥብታት እውን ተዓሙድ እቲ ሰብ ነብሱ ኢርሃቅ ክገብረላ። ኣብ ጸሓይ ጸሓይ ይኸይድ፣ የትዕባ ነዛ ነብሱ። ይሄ ኣጅር እንድየ ደልየ ዘለኹ፣ ክትዕብ ኣለካ ዝያዳ ምእንቲ እቲ ኣጅርኻ ዝያዳ ክኸውን። ላ፣ እዚ ኣይኮነን እቲ ዝድለይ ዘሎ። ኣላህ ስብሓነሁ ወተዓላ ንዓኻ ወማ ጀዓለ ዓለይኩም ፊ ዲኒ ሚን ሓረጅ፣ ንዓኻ ከህልከካ ከትዕበካ ኣይኮነን ረቢ ገይርዎ፣ እንታይ ደኣ ተቕዋ ካባኻ ክረክብ እዩ ረቢ ስብሓነሁ ወተዓላ እቲ ስያም ፈሪዱልካ ዘሎ። ኢዘን ነብስኻ ኣይተህልክ፣ ኣይትትዕባ፣ ፈቐዶ ጸሓይ ኣይትኸይድ፣ ነብስኻ ኣይተትዕብ፣ ዝያዳ ኣይትብላ፣ ኣይተስርሓያ ምእንቲ ከምቲ ዝዝከር ገለገለ ሕጂ ነብስኻ ኣይትተሓጸብ ይብሉ። ላ፣ ተሓጸብ ወላ ሓንቲ። ከተዝሕላ ደሊኻ፣ እግርኻ ሓራራ ኮይኑካ ብጥሜት ዝኣክል ማይ ጌርካ ከተዝሕላ ደሊኻ፣ ማይ ጌርካ ክትዝሕላ ትኽእል ኢኻ። ኩሉ እዚታት ወላ ሓንቲ ሽግር የብሉን። ናዓም፣ እዛ ዝበልካያ ሰብሲ ገለ ገለ ኣሎ ኣብ ጭንቀት ኣብ ነፍሱ እንድሕር ደኣ ኣኽቢዱላ ብዝኾነ ነገር ስኒ ኣጅሪ ዘለዎ መስሎ። ሱብሓነላህ። ኣቡ እስራኤል ዝበሃል ሓደ ኹጥባ እንዳገበሩ ከለዉ ረሱል ኣብ ደገ ሰብ ተኣኪቡ ምስኡ ሪኦሞ። መን እዩ ተበሎም? ኣቡ እስራኤል። እንታይ ደኣ ኮይኑ ሰብ ተኣኪቡ? ወላሂ እዚ ስኒ ነዝር ኣትዩ፣ ተመባጺዑ። እንታይ ክገብር? ኣላ የተከለም፣ ያ ኣላህ። ወኣን የሱም፣ ወኣላ የስተዚል። ኣብ ጽላል ጠጠው ከይብል፣ ከምኡ ምስ ሰብ ከይዛረብ፣ ከምኡ ድማ ክጸውም። እንታይ ኢሎሞም ነቢ ዓለይሂ ሰላቱ ወሰላም? ፈልየተከለም ኢሎሞም፣ ወልየስተዚል ወልዩቲመ ሰውመሁ ኢሎሞ። ይጾም ኢሎሞ። እታ ጾም ይግበራ። ላኪን ኣብ መሸቃ ንምንታይ ተእቱ? ስለዚ ሰብ ኣብ መሸቃ ክኣቱ የብሉን ነብሱ ማለት እዩ። እዚ ኩሉ እዚ ካብቲ መክሩሃት ማለት እዩ። ጀዛኩሙላሁ ኸይር ሸኽ ሳልሕ። ናይ ሎማዓንቲ መደብና ኣብዚ ክንውድእ ኢና። እቲ ደርስና ቀጻሊ እዩ ኢንሻላህ ተዓላ። ክቡራት ኣሕዋተይ፣ ክቡራት ኣሓተይ፣ እቲ ድሩስ ናትና ቀጻሊ እዩ ብኢዝኒላሂ ስብሓነሁ ወተዓላ። ሎማዓንቲ ወዲና ኣለና። ኣብቲ ዝመጽእ ብሰላም ረቢ ስብሓነሁ ወተዓላ ከራኽበና እንዳተተመነና። السلام عليكم ورحمة الله وبركاته. أقبلت يا رمضان الخير مستبقا، والقلب يشتاق دوما أنت تروينا. يا درة الكون طهر نبض خافقنا، فالجرح كب لنا فاغسل معاصينا.